ኢየሩሳሌም ከመይ አላ ቤት አቦየ ከመይ አላ ኢየሩሳሌም ከመይ አላ ቤት አቦየ ከመይ አላ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ሰላም ክቡራት ተኸታተልቲ መደብና ከመይ ኣለኹም? እምበኣር ዝሓለፈ ሰሙን ካብ ጥበብ ኢያሱ ወዲ ሲራክ ምዕራፍ 5-6 ርኢና ነይርና። ሕጂ ድማ መቐፅልታ ናቱ ምዕራፍ 7-8 ክንርኢ ኢና። ጥበብ ኢያሱ ወዲ ሲራክ ምዕራፍ 7 ሙዕዶታት። ክፉእ ዘበለ ኣይትግበር ክፉእ ከዓ ኣይክበፅሓካን እዩ። ካብ ሓጢኣት ርሕቕ ንሱ ድማ ካባኻ ክርሕቕ እዩ። ወደየ እታ ምድሪ 7 ዕፅፊ ፋዳ ከተፍርየልካ ብዓመፅ ኣብ ዝተሓርሰ ኣይትዝራእ። ዓብይ ሽመት ክህበካ ናብ እግዚኣብሔር ኣይትጸሊ። መንበብ ክብሪ ክህበካ እውን ንንጉስ ኣይትለምኖ። ኣብ ቅድሚ ኣምላኽ ኣይትመጻደቕ ኣብ ቅድሚ ንጉስ ከዓ ፈላጥ ምዃንካ ኣይተርኢ። ዓመፅ ንኸተርሕቕ ዝኣክል ሓይሊ እንተዘይብልካ ዳና ኮይንካ ክትሽየም ኣይትተምነ እወ። ሓያል ሰብ ምስ ኣጓነፈካ ብኣልዎ ከይትፈርድ እሞ ዝነበረካ ጽቡቕ ስም ከይተጥፍእ ይትረፍካ። ንህዝቢ ኣይተዓምጾ ንገዛእ ርእስኻ እውን ኣብ ቅድሚ ህዝቢ ኣይተዋርድ። ንዝገበርካዮ ሓጢኣት ደጊንካ ኣይትግበሮ። ድሮኳ በታ ሓንቲ ግዜ ዝገበርካዮ ሓጢኣት ክትቅጻዕ ኢኻ። እግዚኣብሔር ነቲ ዘቕርበሉ ብዙሕ ህያባት ጽቡቕ ግምት ክህቦ እዩ። እቲ ኣዝዩ ልዑል ዝኾነ ኣምላኽ መብአይ ክቕርበሉ ከለኹ ክቕበለሉ እዩ ኣይትበል። ዘይደክም ጸላይ ይኹን ምጽዋት ኣብ ምሃብ ሸለል ኣይትበል። ነቲ መሪርዎ ዘሎ ሰብ ኣይተላግጸሉ። ከመይ ዘዋረድን ልዕል ዘብልን ሓደ ኣምላኽ በይኑ እዩ። ምስ ሓውኻ ኮነ ምስ ዓርክኻ ምህስ ኣቢልካ ሓሶት ኣይትዛረብ። ልምዲ ሓሶት ዘምጽኦ ረብሓ የብሉን እሞ ሓሶት ዝብልዎ ንኸይትዛረብ ተጋደል። ኣብ ማእኸል ጉባኤ ዓበይቲ ሃጠው ቀጠው ንኽትዛረብ ኣይትተንስእ። ክትጽሊ ከለኻ ከዓ መደገጋም ኣይተብዝሕ። ልዑል ኣምላኽ ዝሃበና እዩ እሞ ጻዕሪ ዘለዎ ስራሕ ወይ ዕዮ ማሕረስ ኣይትጽላእ። ኣብ ኣኼባ ሓጢኣተኛታት ህዝቢ ኣይትጸንበር። መቕጻዕቲ እግዚኣብሔር ቀልጢፉ ከም ዝመጽእ ዘክር። መቕጻዕቲ ሓጥኣን ሓውን ሓሰኻን እዩ እሞ ኣዚኻ ትሑትኩን። ምስ ካልኦት ዘለካ ሕብረት። ንፈታዊኻ ምእንቲ ገንዘብ ኣይተጥለሞ እወ። ምእንቲ ኣብዚ ዓለም ዘሎ ወርቂ ኢልካ ነቲ ናይ ሓቂ ሓውኻ ኣይተጥለሞ። ዕድልካ ኣይተጥፍእ። ወረጃን ለባምን ዝኾነት ሰበይቲ ተመርዖ። ከመይ መጎስ ዘለዋ ሰበይቲ ካብ ወርቂ ኣዝያ እያ እትሕረ። ነቲ ዕይኡ ብእምነት ዝፍጽም ኣገልጋሊኻን ነቲ ብተወፋይነት ዘገልግለካ ወዓሊኻን ኣይተዓምጾም። ነቲ ለባም ዝኾነ ኣገልጋሊኻ ከም ገዛእ ርእስኻ ጌርካ ፍቅሮ። ሓርነቱ ድማ ሃቦ። ከብቲ እንተ ኣለውኻ ጓስየን። ዘርባሓኻ እንተኾይነን ድማ ሓዘን። ደቂ እንተ ኣለውኻ ቕጻዕዮም። ካብ ንእስነቶም ኣትሒዝካ እዙዛት ኮይኖም ከም ዝዓብዩ ግበሮም። ኣዋልድ እንተ ኣለናኻ ክብሪ ንጽህነአን ምእንቲ ክሕልዋ ተጠንቀቐለን። ንስአን ዘለካ ርክብ ካብ መጠን ኣይሕለፍ። ንጓልካ ኣብ መርዕዋ ዓብይ ጉዳይ ከም ዝፈጸምካ እውን ፍለጥ። ግናኸ ንለባም ሰብ ሃባ። ትሕጉሰካ ሰበይቲ እንተልያትካ ኣይትፍትሓያ። ጸልኣም ተኾይንካ ግና ኣይትእመና። ንወላዲኻ ብምሉእ ልብኻ ኣኽብሮ። ነታ ብክንደይ ጻዕሪ ዝወለደትካ ኣዴኻኻ ኣይትረሳዓያ። ካብኦም ከም ዝተወለድካ ዘክር። ንዚ ንኣኻ ዝህቡኻ ውህብቶ ዝመዛዘን እንታይ ማሳ ክትመለሰሎም ትኽእል። ንእግዚኣብሔር ብኩልንትናኻ ፍርሃዮ። ንካህናቱ ከዓ ኣኽብሮም። ንፈጣሪኻ ብኩሉ ሓይልኻ ፍቅሮ። ነቶም ኣገልገልቱ ድማ ኣይትሕደጎም። ንእግዚኣብሔር ፍርሃዮ። ንካህን ኣኽብሮ። ከምቲ ዝኣዘዝካዮ ድማ ብጽሒቱ ማለት በኽርኡተትካን ኣብ ክንዲ ሓጢኣት ዝወሃብ መስዋዕትኻን ናይቲ ዝስዋዕ እንስሳ 2 ኢድን እቲ ምእንቲ ጽድቂ ዝቐርብ መስዋዕትን በኽርኡተቱን ናይቲ ቅዱስ ዘበለ ኩሉን ሃቦ። በረኸትካ ፍጹም ምእትኽኸውን ንድኻታት ሓግዞም። ብህይወት ንዘሎ ኩሉ ብልክሲ ሃብ። ንሙት ከዓ ሕያውነትካ ኣይትንፈገሉ።
ንዝበኺዩ ደንግጸሎም ምስ ዝሓዝኑ ኸኣ ሕዝን ንሕሙም ካብ ምብጻሕ ሰገጥ ኣይትብል ከምዚ ዝበለ ግብሪ ተፈታዊዩ ዝገብረካ ኣብ እትገብሮ ዘበለ ኩሉ መወዳእታኻ ዘክር ሓጢኣት እውን ኣይክትረክብን ኢኻ ሓጢኣት እውን ኣይክትገብርን ኢኻ ጥበብ ኢያሱ ወዲ ሲራክ ምዕራፍ 8 ሚዛናዊ ምዃን ኣብ ኢዱ ምእንቲ ከይትወድቕ ምስ ሓያል ሰብ ኣይትተሃላለኽ በላዕ ሂቡ ከይስዕረካ ምስ ሃብታም ሰብ ኣይትበኣስ ከመይ ወርቂ ንብዙሓት ሰባት ኣጥፊ እዩ ንነገስታት ድማ ኣባላሽዩ እዩ ናግራም ዝኾነ ሰብ ኣይትማጎት እዚ ኣብ ተኣጊድዎ ዘሎ ሓዊ ዕንጨይቲ ምውሳኽ እዩ ነቦታትካ ከይተዋርድ መዕብዮ ምስ ዘይብሉ ሰብ ኣይትዋዘ ካብ ሓጢኣቱ ንዝንሳህ ሰብ ኣይትንቀፎ ኩላትና መቕጻዕቲ ዝግብኣና ሰባት ምዃንና ዘክር ንሰብ ምስ ኣረገ ኣይትንዓቆ ንሕና እውን ንኣርግ ኢና ዘለና ዝኾነ ይኹን ንሱ ሰብ መይቱ ኢልካ ኣይትተሓጐስ እኳ ደኣ ኩልና መዋቲ ከም ዝኾንና ዘክር ንዘረባ ፈላጣት ኣይትንዓቆ እኳ ደኣ ነቲ ዝብልዎ ምስላታት ኣጽንዓዮ ከመይ ካባታቶም ትምህርቲ ክትቀስም ኢኻ ንዓበይቲ ሰባት ከመይ ጌርካ ከም እተገልግሎም እውን ክትምሃር ኢኻ ንዘረባ ዓበይቲ ሸለል ኣይትበሎ ከመይ ንሳቶም እውን ካብ ኣቦታቶም እዮም ተማሂሮሙ ካባታቶም ምስትውዓል ክትድልብ ኢኻ ኣብቲ ዘድልየሉ እዋን እውን ከመይ ጌርካ ክትምልስ ከም ዝግብኣካ ክትምሃር ኢኻ ሓጢኣተኛ መመሊሱ ሓጢኣት ንኽገብር ምኽንያት ኣይትሃቦ እንተዘይኮይኑ ንስኻ ንገዛእ ርእስኻ ኣብቲ ንሱ ዝኣጎደ ሓዊ ክትጥበስ ኢኻ ከይስልብጠካ እሞ በቲ ዝተዛረብካዮ ቃላት ገይሩ ከየጥቃዓካ ምስቲ ጠገለ ዘይብሉ ዳንደ ሰብ ክትዋሳእ ኣይትኺድ ካባኻ ንዝሕይል ሰብ ኣይተለቅሕ እንተ ደኣ ኣለቂሕኻዮ ግና ከም ዝጠፍኣካ ጌርካ ገምቶ ካብ ዓቕሙኻ ንላዕሊ ኣብ ዝኾነ ዋሕስ ኣይትኹን እንተ ደኣ ተዋሒስካ ግና ክትከፍሎ ከም ዘለካ ገሚትካ ሕሰበሉ ንዳና ኣይትኽሰሶ ስልጣን ስለ ዘለዎ ንሱ እዩ ዝረትዓካ ጾር ከይኮነካ ምስ ዳንደ ሰብ መገሻ ኣይትኺድ ከመይ ንሱ ባህ ከም ዝበለ እዩ ዝገብር ብናቱ ዕሽነት ከዓ ንስኻ ክትጠፊእ ኢኻ ምስ ቁጡዕ ሰብ ኣይትበኣስ ኣብ ጸምጸም በረኻውን ምስኡ ኣይትኺድ ንኡኡ ደም ምፍሳስ ኢምንት እዩ ሓገዝ ኣይክረክብን እዩ ኢሉ ኣብ ዝገመተሉ እዋን እውን ክቐትለካ ይኽእል እዩ ምስጢር ክዓቁር ኣይክእልን እዩ እሞ ምስ ዓሻ ኣይትማኸር እንታይ ከም ዝወልድ ስለ ዘይትፈልጥ ነቲ ብምስጢር ክትሓዝ ዘለዎ እትብሎ ነገር ኣብ ቅድሚ ባዕዲ ሰብ ኣይትግበሮ ሓጐስካ ምድርባይ ምእንቲ ከይኮነካ ምስጢርካ ንዝኾነ ሰብ ኣይትግለጽ ኢየሩሳሌም